እቲ ካሊእ ጉዳይ ሳፋሪኮምን ኣንበሳ ባንክን እዩ። ንሎሚ ተወሰነ እየ ክሕልፍ፣ ምክንያቱ ኣንበሳ ባንክ እውን ንባዕሎም ክንረኽቦም ኢና፣ መልሲ ክህቡላ ክንገብር ኢና። ጉድ ዘብል ወንጀል ግን ተፈፂሙ እዩ። ኣንበሳ ባንኪ ሰብ ሸር ኣንበሳ ባንክ እንታይ ክገብሩ ኣለዎም፣ እንታይ እዩ እቲ ዲቴይል ትሕዝቶና ዝብል ኣብ ኣርካይቭና ስለ ዘለና እቲ መረዳእታ ሙሉእ ብሙሉእ ኣፃሪና እስካዕ ሎሚ ዘፅናሕናዮ እውን ዕሪና ክነፃሪ ስለ ዝሓሰብና ስለ ዝኾነ ኣብ መንጎ ሳፋሪኮምን ኣንበሳ ባንክን ዝተፈጠረ እንታይ እዩ? ሳፋሪኮም ምንም ኣይገበረን፣ ግን ኣብ ኣንበሳ ባንክ ውሽጢ ሳፋሪኮም መሰረት ገይሮም ዝተሰርሑ ወንጀላት ኣብ ኢድና እኒው። እከለ ዝበሃል እዚ፣ እከለ ዝበሃል እዚ ኢልና ብምሉኡ ኣፅሪና ኣቕሚጥና ኣለና። ምናልባሽ ሕዚ ግን ተወሰነ ርእሲ ርእሳ ከመሓላልፍ እየ። ካብኡ ግን ህዝቢ ትግራይ ብፍላይ ሰብ ሸር ኣንበሳ ባንኪ እዕርዮም ክፈልጥዎ ዘለዎም ዝብሎ ኣለኒ፣ ንበይኑ ከቕርቦ እየ። እዚኣ ግን ንእሽተን ማሕበረሰብና ብሓፈሻ ክፈልጦ፣ ምናልባሽ ምልከተና ዝብሉ ኣካላት እውን ክፈልጥዎ ዝተወሰኑ ከቕርብ። ሳፋሪኮም ናብ ኢትዮጵያ ክኣቱ ከሎ፣ ብፍላይ ናብ ትግራይ እውን ክኣቱ ከሎ፣ ጠቕላላ ናብ ኢትዮጵያ ክኣቱ ከሎ ገንዘቡ እቲ ስራሕ መካየዲ ዝበሎ ገንዘብ ናብ ኣንበሳ ባንኪ ንክኣቱ ብደለልቲ ይመፅእ። ኣንበሳ ባንኪ እዚ ዓብዪ ዕድል ይረክብ እሞ 6 ሚልዮን ዶላር ስራሕ መካየዲ፣ 6 ሚልዮን ዶላር ብቅርሺ ተርጉምዎ፣ በቲ ሽዑ ዝነበረን በቲ ድሓር ዝሸጥዎን ክነግረኩም እየ። 6 ሚልዮን ዶላር ይእቱ ናብ ኣንበሳ ባንኪ። ደለልቲ ይራኽብዎም፣ ኣንበሳ ባንኪ ዓብዪ ዕድል ይረክብ። ከምዚ ዓይነት ብዶላር ክኣቱ ከሎ ምስ ነጋዶ ስለ ዝኾነ እቲ ናይ ባንኪ ረኽቢ ዓብዪ ዕድል እዩ ንኣንበሳ ባንኪ ነይሩ። ኣንበሳ ባንኪ ኣብዚ ሕዚ እዋን ኣብ ምንታይ ደረጃ ከም ዘሎ ትፈልጡ እዮም። ክንመፆ ኢና ኢለ ኣለኹ፣ ካሊእ ዲቴይል ስለ ዘለና። ምክንያቱ ንባዕሉ ሓደ ፕሮግራም፣ ምናልባሽ ሓደ ፕሮግራም እውን ተወዲእዎ እዩ። ዲቴይል ኩሉ ኣለና። ስለዚ ኣንበሳ ባንኪ ኣብ ሓደጋ ዝነበረ ኣንበሳ፣ ኣንበሳ ኮይኑ ንክወፅእ ትርጉም ዘለዎ ለውጢ ንከምፅእ ዓብዪ ዕድል ተፈጢሩሉ ሳፋሪኮም ናብኡ መምፅኡ። 6 ሚልዮን ዶላር ምስ እተወ፣ ከም ዝበልክዎ ዓብዪ ዕዳጋ እዩ ነይሩ ንኣንበሳ። ምክንያቱ ኣንበሳ ብኖርማል ዋጋ እዩ ረኺብዎ። ነቲ ዶላር ብኖርማል ዋጋ ናይ ኢትዮጵያ እዩ ክኣትወሉ። ኣንበሳ ምስ ነጋዶ ከተሓሕዝ ከሎ እሞ ምስ ግዜኡ ዝውስኽ ዘሎ ዶላር፣ ናይ ዶላር ዋጋ ኣተሓሒዝካ ንኣንበሳ ባንኪ ናብ ካሊእ ደረጃ ከሳግሮ ዝኽእል ገንዘብ እዩ ነይሩ። ቀሊል ኣይኮነን። 6 ሚልዮን ዶላር እዩ ዝብል ዘሎ። ካብኡ ምስ ሳፋሪኮም ተተሓሒዙ እውን ኣታዊ ናይ ሳፋሪኮም ናይ ወፃእ ሸርፊ ዝበሃል ናይ ኣንበሳ ዳርጋ ዕርዩ ክቐርፍ ዝኽእል እዩ ነይሩ። ኣብዚዩ ኢለ ተወሰኑ ሰባት ክጠቅስ፣ ብምልኦም ኣይጠቕሶምን። ተወሰኑ ሰባት ከልዕል ምእተዊ ክኾነና ነቲ ዝቕፅል ንበይኑ ንሰርሖ ፕሮግራም ዲተይል ኣለና፣ ክንከዶ ኢና። ትካል ከምዚ ስለ ዝኾነ ኣንበሳ ባንኪ ንሕና ምንም ዘይገበሩልና እውን ፕሮሞት ንገብሮም ነርና ኢና፣ ዝኩሉ ጉድ ዘይፈለጥና። ኣንበሳ ባንኪ ሓጊዝና ኢዶ ከምዚ ገይሩ ኢዶ እንዳበልና። ኣንበሳ ባንኪ ኣብተን ዝሓለፋ 2 ዓመት ናይ ትግራይ ሕምስምስ ኢዱ እቲ ጥራሕ ተይኮነስ ተጨማሊቑ እዩ ኣትዩ። ንምንታይ እዮም ኣትዮም፣ ከመይ ገይሮም ኣትዮም ክነግረኩም እየ። እዘን 6 ሚልዮን ዶላር ናይ ሳፋሪኮም ናብ ኣንበሳ ምስ ኣተዋ፣ ፃድቃን ጌታቸው ዘለዎ፣ ዳንኤል ባዕሉ ዘለዎ ናይ ኣንበሳ ባንኪ፣ ካልኦት ግን ኣይጠቕሶምን ሕዚ ኣብቲ ዝቕፅል ፕሮግራም ምእንታን ክንጠቕሶም ዕሪ ኢና። እዚኦም ዘለውዎ ምኽክር ተገይሩ ብ52 ቅርሺ እዩ ኣትዩ ዶላር፣ ብ52 ሒሳብ ክሸጥዎ ከለዉ ብ122 እዮም ሸይጦሞ። ክመፆ እየ እዚ ዲቴይል እዚ እውን መን ከክንደይ ወሲዱ። ዝተወሰኑ ሰባት እከለ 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 ኢለ ዝጠቕሶም 380 ሚልዮን ቅርሺ ወሲዶም እዮም። ኦኬ፣ ብቅርሺ እየ ዝብል ዘለኹ። 380 ሚልዮን ብቅርሺ ብ122 ነባዝሕዎ ቱ 6 ሚልዮን ክንደይ ከም ዝኾን ሕሰብዎ። ካብኡ ንደሓር ዝመፁ ገንዘብ እውን ኣለዉ ናይ ሳፋሪኮም ደሓር ዝተዋሃቦም ከዓ ኣለዉ። እቶም ዝወሰዱ 380 ሚልዮን ዝወሰዱ ሰባት ሚድያ እውን ሒዞም ሪኢኹሞም ኢኹም። ኣንበሳ ባንኪ እንዳበለ ብድሕሪኡ ለጢፉ ዓመት ሙሉእ ስፖንሰር ዝገብር ባንኪ ርኢና ኣይንፈልጥን። ንሕና ሚድያ እንዲና። ዓመት ሙሉእ ከምኡ ስፖንሰር ግበሩና ይትረፍ እሞ ንሓንቲ ግዜ ስፖንሰር ግበሩና ኢልናዮም እንታይ ከም ዝምልሱልና ንፈልጥ ኢና። ንዓና ስፖንሰር ስለ ዘይገበሩና እውን ግዲ የብልናን። ንሕና ኣነ ማለት ዘቕርቦ ዘለኹ ምንም ዓይነት ወሰኽ የብሉ ቅናስ የብሉ እንዲ ከቕርባ ሕዚ ስኢለ ላይት እየ ከቕርብ ንእሽተይ። ደሓር ግን ዕሪኹም ክትከድዎ ሰብ ሸር ክትሓቱ ምእንታን ዕሩይ ግልፂ ዝኾነ ከቕርበልኩም እዩ። ኦኬ፣ ኣንበሳ ባንኪ ብ122 ዝሸጥዎ 6 ሚልዮን ናይ መጀመርያ፣ ድሕሪኡ ከዓ ዘሎ ፀኒሐ ክመፀ እየ። ጠቕላላ 380 ሚልዮን ዝወሰዱ ሰባት ኣለዉ። 380 ሚልዮን ዝወሰዱ ሰባት ኣለዉ። እዚኣቶም ንሚድያ ከፊሎም ኣንበሳ ባንኪ ከምዚ ባ እንተገበረ እንዳተባሃለ ዝኾኑ ዩቱበራት ማለት እዩ እናገበሩ ፀኒሖም እዮም። ቴሌቪዥን ዘለዎም እውን ኣይኮነን። ኣንበሳ ባንኪ ኣብ ማሕበራዊ ሚድያ ንዘሎ ጥራሕ ኣይኮነን። እቲ ዋና ቤዝ ብደንቢ ፋውንዴሽን ናይ ኣንበሳ ባንኪ ክስራሕ ዝገበረ ህዝቢ እዩ። ኣብ ታሕቲ ዘሎ እዩ። ቴሌቪዥን ኣይከድዎን። እንታይ ከም ዝገብሩ ሓዝኒ። እዚኦም ክልተ ቦርድ ኣባላትን ዳንኤል ባዕሉን ዘለዎ፣ እቲ ፕሬዚዳንት ናይቱ ባንኪ ጌታቸው ዘለዎ፣ ጓል ፃድቃን፣ ፃድቃን ከዓ ብጓሉ እዩ ወሲዱ፣ ዘለዎን ካልኦትን ተጠቀምቲ ኮይኖም እዮም። ኣብዚ ተጠቀምቲ ዝኾኑ ፃድቃን ብጓሉ፣ ጌታቸው ባዕሉ ብባዕሉ፣ ክልተ ቦርድ ኣባላት ክመፆም እየ እና ባዕሉ እቲ ወዲ፣ እቲ ምስ ጌታቸው ዝንሸራሸር ነበረ ወዲ ዳንኤል፣ እዚኦም ተጠቀምቲ እዮም። ፃድቃን ኣቦ ወንበር እዩ፣ ሰብሳቢ ናይ ቦርድ ቸይር እዩ ናይ ኣንበሳ ባንኪ። ከመይ ገይሩ ከም ተኣሳሰረ ረኣዩ። ኣንበሳ ባንኪ ነቲ ዕንደራ ኣብ ልዕሊ ህዝቢ ትግራይ ዝዕንደር ዝነበረ ዋና ስፖንሰር ኮይኑ ዝኸይድ ዝነበረ ኣንበሳ ባንኪ ፃድቃን ቸይርፐርሰን እዩ፣ ናይ ቦርድ ቸይር እዩ። ሰብሳቢ ናይ ቦርድ ናይ ኣንበሳ ፃድቃን እዩ። ብጓሉ ገይሩ ዝወሰዶን ብኻልኦት ገይሩ ክንመፆ ኢና። እዚ ጌታቸው እውን ክንደይ ወሲዱ፣ ዳንኤል ከመይ፣ እቶም ክልተ ኣባላት ቦርድ እንመን እዮም? ክንመፀን ኢና። እመኑኒ ክንመፀን ኢና። ንሕዚ ግን ንርኣዮ፣ ምክንያቱ እዚ ህፁፅ ስለ ዝኾነ። ሸር ዝገዝአ ሰብ ተዓሪፋ ዶ በፂሓትኩም? ኣንበሳ ባንኪ ናይ ኣንበሳ ሰብ ሸር ከክንደይ በፂሑኩም? ካብዚ ዶላር እዩ ወሲድኩም ዶ? ካብቲ ቀፂሉ ዝመፀ ዶላር ወሲድኩም ዶ? ኣብ ልዕሊ ህዝቢ ትግራይ ክዕንደር ከሎ ከፅዲቕኩሞ ዲኹም? ይተዓንደር ኢልኩም? ነቶም ፀረ ህዝቢ ትግራይ ዝሰርሑ ዝነበሩ ኣክቲቪስታት ኮነ ሚድያታት ኮነ ክወሃብ ከሎ ኣፅዲቕኩሞ ዶ? እዞም ሕዚ ዝፀዋዕኽዎም ሰባት ገንዘብ ክወስዱ ኣፅዲቕኩምሎም ዶ? ኣበየናይ ቦታ ክንደይ ኢንቨስት ገይሮም ክነግረኩም እየ። ክመፅእ ኣብቲ ንበይኑ ዝሰርሖ ቦታ፣ ኣብቲ ንበይኑ ዝሰርሐሉ ፕሮግራም። ስለዚ ከም ዝበልክዎ ናይ ኣንበሳ ቦርድ ኣካቢ ፃድቃን ስለ ዝኾነ ካብ ኣንበሳ ባንክ ዝልቃሕ በዓል ቢዝነስ በዓል ሃፍቲ ምስ ፃድቃን ክለሓሓስ ናይ ግድን እዩ። ስለዚ ከምዚ ኢሉ ይለሓሓስ እሞ ምስ ፃድቃን ይለሓሓስ እሞ ፃድቃን ምስቶም ሰብ ሃፍቲ ዝገብሮ ረኽቢ ከዓ ነቶም ልዕሊ ህዝቢ ትግራይ ዝዕንደር ዝነበረ ዕንደራ ስፖንሰር ክገብሩ ይሓትት። ካብኣቶም ዝረኽብዎ፣ ካብ ኣንበሳ ዝረኸብዎ፣ ምስ ናይ ኣንበሳ ሓለፍቲ ዝተወዓዓልዎ ውዕል ኣብ ልዕሊ ህዝቢ ትግራይ ግፍዒ ንክፍፀም ገይሮም እዮም። ኣየናይ ሰብ ሃፍቲ ብክንደይ ዋጋ ወሲዱ፣ ኣየናይ ከ ብክንደይ ዋጋ ተኸልኪሉ ዝብል ክንመፆ ኢና ዕሪና። 6 ሚልዮን ገንዘብ ንክንደይ ነጋዳይ ምኾነ ብትኽክል ተሸሪፉ ተዋሂብዎም እንተዝኾን፣ እቶም በላዕቲ በሊዖሞ እንተዘይኾኑ። ከምቲ ዝበልክዎ ናይ ኣንበሳ ባንኪ ሰብ ሸር ከ ከክንደይ ረኺብኩም? ምናልባሽ ናብ ሰብ ሸር እንተዝብተን ነይሩ ከክንደይ ምኾነኩም ነይሩ? ወይ እቲ ባንኪ ካብቲ ሕዚ ኣትይዎ ዘሎ ሓደጋ፣ ኣብ ሓደጋ እዩ ዘሎ። መርጅ ክግበራ እየን ባንክታት ናይ ኢትዮጵያ። ካብተን መርጅ ክግበራ ዝበሃላ ኣንበሳ እዩ። ንቕድሚት ክሳገር እናተገበኦ ከምዚ ዓይነት ኣብ ልዕሊ ህዝቢ እናዓንደርካ ገንዘብ እናባኸንካ ናይ ምኻድ፣ እናተለሓሓስካ ናይ ምኻድ ከይዲ ስለ ዘሎ፣ እዚ ሓደጋ ስለ ዝኾነ ናብ ሓደጋ ኣትይዎ ኣብ ምንታይ ከም ዘሎ ትፈልጡ ኢኹም። ሸር ዝገዛእኹምሉ ባንኪ ኣብ ከምዚ ዝበለ እናኣተወ ናብ ሓደጋ ዝእተወኩም ምዃኑ ዝፈለጥኩም ሰብ ሸር እንታይ ከም ትብሉ ክንሪኦ ኢና። እዚዩ ስኢለ ተወሰነ ንምንካእ ኢለ እምበር ፕሮግራም ሙሉእ ኣይኣኽሎን። ክልተ ሰለስተ ፕሮግራም ክንሰርሓሉ ኢና ኣብ ቀፃሊ። ኣብ ቀረባ እዋን ክንጅምሮ ኢና። ግዜ ሂብና። ዓብዪ ሓደጋ እዩ እኒሄው። ገንዘብ ናይ ህዝቢ ትግራይ ሒዙ ከምዚ ዓይነት ሓደጋ ኣብ ልዕሊ ህዝቢ ትግራይ ክፍፅም ኣይንፈቕደሉን። ክእርም እየ እንተኢሉ ክንሪኦ ኢና። ብሙሉእ እንተን ኣብዚኣ እኒዋ፣ ኣብዚኣ ዘቕርበን ዘለኹን ኣብ ኣርካይቭና ዝኒዋን ተን ቀፂልና እነቕርበንን ካብ ባዕላ ካብታ ባንክ ዝበፅሓና እየን። ካብ ካሊእ እውን ኣይኮነን። ስኑድ እዩ። ካብቲ ባንክ ዝበፅሓና እዩ። እንታይ ክኽሰት ከም ዝኽእል ክንሪኦ ኢና ንቕድሚት። እዚ ጥራሕ ኣይኮነን። ተሓብአ ጉድ ከዓ ክነግረኩም ናይ ኣንበሳ። ኣብ ኣንበሳ ባንኪ ሓደ ሓላፊ፣ ሓደ ዳይሬክተር፣ ምኡዝ ዝበሃል ዳይሬክተር ናይ፣ I think ኣብ ናይ ልቃሕ ክፍሊ እዩ ዘሎ ይመስለኒ። ቀጥቂጦሞ፣ ወቂዖሞ ዝኾኑ ነጋዶ። እዚዩ ዳንኤል ባዕሉ ዝገበሮ ሴራ እዩ ኢለ እየ ዝኣምን። ከመይ? እቲ ቀጥቃጢ ክብሮም ይበሃል። ታምሪን ዝበሃሉ ኣለዉ። ክብሮም ታምሪን እዩ። ሃይለ ዝብሎ ኣይኮነን። ተኣሲሩ ሓዲሩ እዩ ምስ ኢንፎርማል ዓጃቢ እዩ። ከመይ ዝብል ክነግረኩም እየ ብደንቢ። እዚኣ ኣይኮነትን ይበል። ተኣሰረላ እውን ክነግሮ፣ እታ ሰዓት ክነግሮ፣ ሒዝዎ ዝኸደ ፖሊስ እውን ክነግሮ፣ ተፈትሓሉ ምኽንያት መን ከም ዘፍትሖ እውን ክነግሮ ክእል እዩ። ተኣሲሩ ሓዲሩ እዩ ምስ ዓጃቢ እዩ። እቲ ክብሮም ዝበሃል ታምሪን ካብ ዝበሃሉ ኣሕዋት እዮም። ናይዚኦም ቢዝነስ፣ ናይዞም ሰብ ቢዝነስ እዩ። ዝኾነ ኣቕሓ ክእቱ፣ ዝኾነ ንብረት ክእቱ ካብ ወፃእ፣ እቲ ንብረት ያው ንባዕሉ ይኹኖ ሽግር የብሉን። እዚ ክእቱ፣ እዚ ከውፅእ ክብል ኣይደልን። ክእቱ ገንዘብ ጋራንተር የድልዮ ስለ ዝኾነ ባንኪ ጋራንተር ክኾኖ ናብ ኣንበሳ ይኸይድ። ዳንኤል ይፍርመሉ። ናይ 200 ሚልዮን እዩ እቲ ገንዘብ። ናይ 200 ሚልዮን ናይ ባንኪ ጋራንቲ ደልዩ ይኸድ እሞ ዳንኤል ወያ ፕሬዚዳንት ናይቶ ባንኪ ይፍርመሉ። ክፍርመሉ ከሎ ግን ናይ ባንኪ እንታይ እዩ ኣሰራርሕኦም? ከምዚ ዓይነት ጋራንተር ክኾን ከሎ ንበዓል ሃፍቲ ኮሚሽን ኣለዎ እቲ ባንኪ። ኮሚሽን ይረክብ እዩ። ሕዚ እዚ ምኡዝ ዝበሃል፣ ኦኬ፣ ዳንኤል ፈሪሙለይ ኣሎ እንካ ኣፅድቐለይ ክብሎ ከሎ፣ እቲ ልቃሕ፣ እቲ ጋራንቲ ኣፅድቐለይ ክብሎ ከሎ ክብሮም፣ ምኡዝ ናይቲ ናይ ልቃሕ ክፍሊ እዩ ዳይሬክተር ይመስለኒ፣ ስፐሲፊክሊ ክነምፆ ኢና። ፀገም የብሉን፣ ክፍርመልካ ክእል እየ፣ ግን ናህና ኮሚሽን ከበይ እኒሄ ናይቲ ባንክ ኮሚሽን ይብሎ። ኖ፣ ካብ ላዕሊ እንድየ ምፅኤልካ ኮሚሽን ዝበሃል ንባንክ ኣይህብን ይብል። እዚ ናይቲ ባንክ ረብሓ እዩ። ከመይ ገይሮም ይበልዕዎ ከም ዘለዉ እቲ ባንክ ራእይ። እታ ኮሚሽን ኣብ ላዕሊ እያ ተኸፊላ ማለት እዩ። ዋ፣ ኮሚሽን ኣይከፍልን፣ ካብ ላዕሊ እንድየ ምፅኤልካ እኒኹ፣ ዳንኤል ዶ ፈሪሙሉ እኒሄ፣ ስኢልካ ፈርመለይ ይብሎ። ኖ፣ ከምዚ ዝበሃል ማ የለን፣ እቲ ባንኪ ዝረኽቦ ክረክብ ክኽእል ኣለዎ፣ ዘድልዮ ኮሚሽን ክርከብ ክኽእል ኣለዎ ኢሉ ምስ ሓዞ፣ መጀመርያ ብሞባይሉ እዩ ስሒትዎ። ተኸራኺሮም፣ ተኸራኺሮም፣ ኣይ፣ ኣይፍርምን እሞ፣ ወይ ከዓ ክፍርመልካ እንተኾይነ፣ ብዘይ ኮሚሽን ሃቦ ፈርመሉ ዝብል ኣብዚኣ ይፅሓፈለይ ኢልዎ። እዚ ምስ በሎ፣ ብሞባይሉ እዩ ስሒትዎ። ደሓር ኩነታት ምስ ጠንከረት፣ ዓጃቢኡ ንክመፅእ ደዊሉ፣ ዓጃቢኡ እስካዕ ዝመፅእ ባዕሉ እናተኸራኸረ ፀኒሑ፣ ዓጃቢኡ ኢንፎርማል ዓጃቢ ማለት እዩ። ዓጃቢ ክገብር ድዩ በዓል ሃፍቲ ክትብሉ ትኽእሉ ኢኹም፣ ግን ዋላ ሽፈር ንበሎ፣ ብዝኾነ ግን ዓጃቢኡ ከም ምዃኑ ፈሊጠ ኣለኹ። ይሕዘሉ እቲ ወዲ። እቲ ዓጃቢኡ ሒዝሉ፣ ነዚ ወዲ ቀጥቂጦም፣ ቀጥቂጦም የውድቕዎ ማለት እዩ፣ ነዚ ሓላፊ። ናብ ባንኪ ከይዱስ፣ ንምንታይ ብዘይ ኮሚሽን ዘየፅደቕካለይ ኢሉ፣ ሪኢኹሞ እቲ ብላዕሊ ዘሎ ፈሪሙ ሂቡ፣ እሞ ደሓን ብዘይ ኮሚሽን ሃቦ እንደይበለኒ ክፍርመልካ እንዳበሎ እንዳሃለወ፣ ዝርርቦም ሰብ ሃፍቲ፣ ናይ ባንኪ መራሕቲ፣ እቶም ፀረ ህዝቢ ትግራይ ዝኸዱ ዝነበሩ ፖለቲከኛታት ከመይ ዝበለ ረኽቢ ከም ዝነበሮም፣ ህዝቢ ትግራይ፣ ኣደ ትግራይ እንዳጠመየት ኣድግን በቕልን እናተሸለማ ዝዞራሉ ዝነበራ ኣብ ፅርግያ ትግራይ ናይ ትእምት ገንዘብ ብዋናነት ኮይኑ በዓል በየነ ዘውፅዎ፣ ከምዚ ዝበለ ፃድቃን ዝሕሽክሮም ናይ ባንኪ መራሕቲ ብናይ ህዝቢ ትግራይን ናይ ካልኦት ህዝብታትን ዝተቋቋመ ባንኪ፣ ናይ ኢፈርት እውን ሓዊሱ ዝተቋቋመ ባንኪ፣ ከምዚ ገይሮም ዝላገፁሉ ሰባት ኣብ ልዕሊ ህዝቢ ትግራይ ከምዚ ዝበለ ጨፍጫፍ ንክመፅእ ዝገበሩ እዮም። ሕዚ ንባዕሎም ንዳይሬክተሮም ኣብ ትሕቲኦም ንዘሎ የጨፍጭ የውቅዑ። ተደብዲቡ፣ ተደብዲቡ፣ ድሕሪኡ ያው ተታሒዙ እቲ ክብሮም ዝበሃል ምስቲ ዓጃቢኡ ምስቲ ሒዙ ዘውቅዕ እውን ተታሒዞም ተኣሲሮም ሓዲሮም ንፅባሒቱ ወፂኦም። ይገርም እዩ። እዚ እዩ ዝግበር ዘሎ። እዚ ሕዚ እቲ ባንኪ እንታይ ከም ዝብል ክንሓቶ ኢና። ትማል ደዊልና የልዓሉልና እምበር፣ ጥዒ ዶ እቲ ወዲ ትዘቕጥቀጥኩሞ ክንብሎም ንኽእል ነርና ኢና። ትማሊ ብደንቢ ክንሓቶም፣ ብስነ ስርዓት ክንሓቶም ኢልና ደዊልና ኢና። እቲ ዳንኤል እንታይ ይገብር ከም ዝነበረ ቅድሚ ሕዚ እውን ንሕልፎ ነርና ኢና። ኣብ ትግራይ እዚ ኩሉ ጨፍጫፍ ክመፅእ ከሎ ንመነመን ስፖንሰር እንዳገበሩ፣ በየኖት ሚድያ ገይሮም ህዝቢ ትግራይ በቶም ናይ ክሕደት ጉጅለ ክጥቃዕ ይገብሩ ነይሮም ዝብል እንዳሓለፍና ስለ ዝፀናሕና ሓድሽ ኣይኾነኩምን። እዚ ንወዲ ከምዚን እዩ ንህዝቢ ትግራይ ናብዚ ኩሉ ፀገም ዝእተዎ። ገንዘብ ረኺቦም ኣይነበረን። ገንዘብ ከምዚ ኢሉ ብናይ ህዝቢ ገንዘብ ቦርድ ሰብሳቢኦም ፃድቃን ስለ ዝኾነ፣ እንታይ ደኣ እሞ ከይዶም ኣብ ንግዲ ኢትዮጵያ ከምኡ ዘይመገበሩ? ንምንታይ ከምኡ ዘይመገበሩ? ኣብ ካልኦት ባንክታት እውን ክንመፅእ ኢና። ካብ መን እዮም ዘውፁ ነይሮም ገንዘብ? ካብ መን እዮም ናይ ዶላር ሸርፊ እንዳተጠቐሙ? ሪኢኹም? ካብ 52 ናብ 122 ዘሎ ኣፈላላይ ራእዩ። ብ52 ዝኣተወሎም ብ122 እንዳሸጡ ክንደይ ዝኣክል ሚልዮን ሒዞም እዮም ከይዶም እዞም ሰባት እዚኦም? ልቢ ኢልኩም ሕሰቡ። እዚ ጌርካ እዩ ህዝቢ ትግራይ ዝበሳበስ ነይሩ ክብለኩም ደልየ። ንሓዝ ንኺድ። ሕዚ ናይ እታ ቁፅሪ ተጋግያ ከይትብልዋ፣ 380 ሚልዮን ዝወሰዱ ቲም ኣለዉ እየ ዝብለኩም ዘለኹ። 380 ንሕድሕዶም ተማቐልዎ፣ ተማቒሎሞ እዮም። እዚ 380 ሓቢሮም ዝወሰድዎ ማለት እዩ። ኦኬ፣ ሽዱሽተ ብ122 ተባዚሕኩሞ 622 እዩ ዝኾን። እታ 380 ወሲዶም ተኻፊሎማ እየ ዝብል ዘለኹ። ንሕድሕዶም 380 ዝብል ከይትወስዱ። 380 ተኻፊሎማ፣ እታ ዓንተወይ ዘሕለፍኩዋ ማለት እዩ። ብደንቢ ገይረ እየ ከርድኣኩም ዝደሊ። እዚ ናይ መጀመርያ እዩ። ድሕሪኡ ዝመፀ እውን ካበየናይ ትካል ክንደይ ወሲዶም ክነግረኩም እየ። ዝውዳእ ስለ ዘይኮነ እዚኣ ጥራሕ ንኣብነት ዘልዕል ዘለኹ። ሕዚ ንኺድ። እዚ ገይሮም ዝቐጥቀጥዎ ሰብ ንምንታይ ቀጥቂጦሞ? ሕዚ እቲ ወዲ እንታይ እዩ ክሰርሕ ደልዩ? ዝገብሮ ዘሎ ሪሸፍሊንግ ናይ ኣመራርሓ ናይቲ ባንኪ እውን ተዓዚብናዮ ኣለና፣ በፂሑና ኣሎ። ካብ ትግራይ ዝመፁ ተጋሩ ተጋሩ እናባረርካ ካልኦት ካብ ካሊእ ከባቢ ናይ ምእታው ተንደንሲ እዩ። ክንደይ ናይ ዝኣክል ይጎዩ ከም ዘሎ ራእዩ። ልክዕ እታ ጌጋ ናይ በዓል ሳሞራ፣ ተጋሩ ተጋሩ እናባረርካ ካሊእ እናእተኻ ድሕሪኡ ንትግራይ ዝዘምት፣ ንትግራይ ክወፍር ዝኽእል ወታደር ዘጥረይሉ፣ ልክዕ ከምኣ ኣብ ልዕሊ ትግራይ እንድዕላ ኣዴኹም ትዝእተኹም እሞ ባዕልኹም ትፈልጡ እውን ክብሉና ይኽእሉ እዮም። ኣብ ባንኪ ኣንበሳ ዘለዎ ሸር ትግራዋይ ከምኡ እውን ክበሃል ይኽእል እዩ። እንታይ እዩ ክገብር ዘለዎ እቲ በዓል ሸር? እንታይ እዩ ዝበፅሖ ዘሎ እቲ በዓል ሸር ዝብል ንበይኑ ክነቕርቦ ኢና። እዚ ዝዓይነቱ ጉድ ግን ኣብ ልዕሊ ህዝቢ ትግራይ ተፈፂሙ እዩ፣ ይፍፀም እውን ኣሎ። እዚኣቶም ዕሪና ክንመፆም ኢና። ኣንበሳ ባንኪ እተን ሕዚ ዝበልክወን ጌጋ እየን ይበሉ፣ ወይ በዚኣ በዚኣ እየን ነይረን እሞ ደሓን ክነስተኻኽል ኢና ኢሎም ናብ ደደቢት ይደውሉ። እዚአን ቅድሚ ምቕራብና፣ ኦኬ፣ እዚና ክንገብር፣ ህዝቢ ትግራይ ብደንቢ ገይሩ ክፈልጣ እዛ ባንኪ እዚኣ፣ እመኑኒ፣ ለይትን ቀትርን ክንሰርሓላ እዩ። ኣብ ልዕሊ ህዝቢ ትግራይ ለካ ናይ ትእምት ገንዘብ ጥራሕ ኣይነበረን። ብርግፅ ተንበሳ እውን ናይ ትእምት ኣለዎ። ፃድቃን ብኩሉ ኣፅፋሩ እዩ ንህዝቢ ትግራይ ክብሕጭር ሞኪሩ። መወዳእትኡ ፅፍሩ ምስ ተሰወረ እዩ ሃዲሙ። ናይዚ መጫፍርቲ በዓል ጌታቸው፣ በዓል ዳንኤል ዝገበርዎ ግን ክንቅፅል ኢና፣ ዕሪና ክንመፀን ኢና ማለት በዚ ዝውዳእ ስለ ዘይኮነ። ብተመሳሳሊ ደረጃ